ሰላም ሰላም ተምሃሮ ከመይ ቀኒኹም? ደሓን ቀኒኹም? ሽኑ ፈዓት ኣብ ዝሓለፈ ትምህርትና ብዛዕባ ሓደ ካብቶም ክልተ እግሮም ፊደላት ናይ ትግርኛ ተምሂርና ነርና ሓቂ ዶ? መን ኣሎ ድነግረኒ? ኣሜ ብራቮ በ ፊደል በ ዝበሃል ሓደ ካብቶም ክልተ እግሮም ፊደላት ናይ ትግርኛ ተምሂርና ነርና። ሞቶም ዕዮታት ከሰሪሕኩሞም ዶ? ንፉዓት ሎማዓንቲ ድማ ብድሕሪ በ ዝመጽእ ሓደ ካብቶም ክልተ እግሮም ፊደላት ናይ ትግርኛ ክንመሃር ኢና ማለት እዩ። ብድሕሪ በ ዝመጽእ ፊደል ናይ ትግርኛ እንታይ ይበሃል? መን ኣሎ ድነግረኒ? ብራቮ ፊደል ሰ ክንመሃርና ሎማዓንቲ ኸዓ ሰ ሱ ሲ ሳ ሴ ስ ሶ ሰ ሱ ሲ ሳ ሴ ስ ሶ ሰዓት እዚኣ እንታይ ትበሃል? ሰዓት ንፉዓት ሰ ብሰ ትጅምር ስማ እዚኣ ንሪኣ ዘለና ስእሊ ኣብዛ ስእሊ ንሪኣ ዘለና እንስሳ እንታይ ትበሃል? ስማ ብምንታይ ይጅምር? ብሰ እንታይ ኢልና ንፅዋዓ እዚኣ? መን ኣሎ ድነግረኒ? እያ ብራቮ እንታይ ትበሃል? ሰገን ሰገን ካልእ ብፊደል ሰ ዝጅምር ኣስማቶም መን ኣሎ ድነግረኒ? ኣብዛ ስእሊ እንታይ ንርኢ ኣለና? እዛ ምልክት ስእሊ እዚኣ እንታይ ትርጉማ ወይ ከዓ እንታይ ምልክት ተርእየና ኣላ? መን ኣሎ ድነግረኒ? ፒስ ኣብዚኣ ተፃሒፋ ዘላ እንታይ ማለት እዩ? እዚኣ ዑፍ እንታይ ሒዛ ትኸይድ ኣላ? መን ኣሎ ድነግረኒ? ሰላም ምልክት ናይ ሰላም እያ እዚኣ ንፍዕቲ እዚኣ ኸ እንታይ ትበሃል? እዚኣ ምልክት እዚኣ ኸ ናይ ምንታይ ምልክት እያ? እዚኣ ኸዓ ናይ ሰላም ምልክት እያ። እዚኣ እውን ናይ ሰላም ምልክት እዚኣ ክልተ ኣእዳው ሰላም ዝተባህላ ኣእዳው ንርኢ ኣለና ሓቂ ዶ? ንፉዓት እዚኣ እውን ሰላም ማለት እዩ። ሰላም ከመይ ትፅሓፍ? ሰላም ንፉዓት ሰ ኣብዚኣ ኸ እንታይ ትሪኡ ኣለኹም? እወ ኣብዚኣ ስእሊ እዚኣ እንታይ ትሪኡ ኣለኹም? ዝተሰለመ ዋው ንፉዓት እንታይ ይበሃል? ሰለመ ምስላም ማለት እዩ። ዝተሰለመ ሓደ ፅቡቕ ቦታ ንርኢ ኣለና ማለት እዩ። ሰለመ እዚኣ ስእሊ እዚኣ ኸ እንታይ ትበሃል? ኣብዛ ስእሊ ዘላ እዚኣ ንሪኣ ዘለና እዚኣ እንታይ ኢልና ንፅዋዓ? እንታይ ይበሃል እዚ? መን ኣላ ትነግረኒ?
ኣራይ እንታይ ኢልካኒ نفوع نفوع سور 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 كما يتصحف سور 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 السور ناي قرب مالتي سور فوق إذا خان تاي بحال إذا خان تاي لنا نتسوع ما نعلد نقرني قطر تماهيركم ديكم إذا أب قطر انتاي تبهالي تسوع انتاي تبهالي تسوع حادة سيسو كلت سيسو سلست سيسو ስለዚ እንታይ ይበሃል እዚ እንታይ ኢልና ንፅውዖ ጎበዝ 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 ሲሶ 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 ከመይ ትፅሓፍ ሲሶ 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 ብራቮ ኣብዛ ስእሊ እዚኣ ኸ እንታይ ንሪኢ ኣለና እዛ ስእሊ እዚኣ እንታይ ትበሃል هو እዚኣ ስእሊ እዚኣ እንታይ ትበሃል ማን ኣሎ ድነግረኒ هو እንታይ ኢልና ንፅውዓ ሳእኒ ንፈቲ እንታይ ትበሃል እዚኣ ሳእኒ ሳእኒ ከመይ ትፅሓፍ ሳእኒ ከመይ ጌርና ንፅሕፋ ሳእኒ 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 ብጣዕሚ ንፉዓት እዚኣ እንታይ ትበሃል እዛ ኣብዛ ስእሊ ንሪኣ ዘለና እንስሳ እዚኣ እንታይ ኢልና ንፅዋዓ ትፈልጥዋ ዶ እዚኣ እሞ እንታይ ኢልና ንፅዋዓ ኣይትፈልጥዋን ኣሃ እሞ እንታይ ኢልና ንፅዋዓ እዚኣ ሳርየት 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 ከመይ ትፅሓፍ ከመይ ጌርና ንፅሕፋ ሳርየት ሳሬት ሳርየት ሳርየት ብራቮታት እዚኣ እንታይ ትበሃል እዛ ስእሊ ትሪእዋ ኣለኹምሽ እወ እዚኣ እንታይ ትበሃል መን ክነግረኒ ይኽእል ስም ናይዚኣ ዝፈልጣ መን ኣሎ ወላ ሓደ የለን ኣሚ እዚኣ እንታይ ትበሃል ንፉዕ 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 ሴፍ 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 ከመይ ትፅሓፍ ሴፍ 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 ንፉዓት ሳዕሪ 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 እንታይ ማለት እዩ ሳዕሪ እንታይ ማለት ድዩ ያ እዚኣ ትሪእዎ ኣለኹምሽ እዚ ትሪእዎ ኣለኹም እዚ ልምሉም እዚ ቀጠልያ እዚ እንታይ ይበሃል ሳዕሪ ኢልና ንፅውዖ ሳዕሪ እዚ ቀጠልያ እዚ ኣብ ዝንሄለ ቀጠልያ እንታይ ኢልና ንፅውዖ ሳዕሪ ብራቮታት ዋው እዚኣ ኸ እንታይ ኢልና ንፅውዓ እዚኣ ስእሊ ንሪኣ ዘለና እዚኣ ትሪእዋ ኣለኹምሽ እዚኣ እንታይ ትበሃል ብትግርኛ እንታይ ኢልና ንፅውዓ እወ እስከ ንገርኒ ንፈቲ ሳምሪ እንታይ ትበሃል ስረ ስረ ከመይ ጌርና ንፅሕፋ ስረ ስረ ከመይ ትፅሓፍ ያ ስረ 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 ፈቲ እዚኣ ኸ እንታይ ትበሃል እዚኣ ንሪኣ ዘለና እዚኣ እኽሊ እንድያ ሓቂ ዶ ሓደ ካብ ዓይነታት እኽሊ እዚ እንታይ ይበሃል ስሙ እንታይ ንብላ ስርናይ ስርናይ ከመይ ጌርካ ትፅሓፍ ስርናይ ከመይ ጌርና ንፅሕፋ
ና ይ ስርናይ ስርናይ እዚ እንታይ ይበሃል ስርናይ ንፉዓት ስርናይ እንታይ ምዃኑ ትፈልጡ ኢኹምሽ እኽሊ ሓደ ካብ ዓይነታት እኽሊ ዝብላዕ ማለት እዩ ስርናይ ብራቮታት ሕጂ ኸዓኒ ንሰ ሱ ብሓንሳብ ኮይና ክንወፃ ኢና ደድሕረይ ትብሉ ኩላትኩም ሕራይ ሽኑፍዓት ሰ ሰ ሱ ሱ ሲ ሲ ሳ ሳ ሴ ሴ ስ ስ ሶ ሶ ሰ ሰ ሱ ሱ ሲ ሲ ሳ ሳ ሴ ሴ ስ ስ ሶ ሶ ሰ ሰ ሱ ሱ ሲ ሲ ሳ ሳ ሴ ሴ ስ ስ ሶ ሶ ሰ ሰ ሱ ሲ ሳ ሴ ስ ስ ሶ ሶ ብራቮታት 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 ንፉዓት ንፉዓት እሺ ንፉዓት ተምሃሮ ሕጂ ከዓ እንታይ ክንገብርና ስጋብ ዝመፁ ዘሎ ብካልእ ፊደል ንራኸብ ነዛ ሰ ሱ ዝብሉ ቃላት ነዚኦም ኣብ ገዛ ተላሚድኩሞም ክትፀንሑ ኢኹም እሺ ሕጂ ነዛ ሰ ሰ ብድሕሪኣ ትመፅእ እንታይ እያ ብድሕሪ ሰ ትመፅእ ባዕልኹም ትፅሕፍዋ ገዛ ተላምድዋ ሰ ምስ በልካ እንታይ ትብል ኣብዚኣ ባዕልኹም ከመይ ጌርካ ከም ትፅሓፍ ድሕሪ ሲ ኣብዚኣ ዝጎደለት ዘላ ከዓ ባዕልኹም ትምልእዋ ሴ ኣብዚኣን ኣብዚኣን ዝጎደላ ፊደላትና ከዓ ትምልእወን ኣብዚኣ ሰ ሱ ብድሕሪ እዞም ኣብዛ ባዶ ቦታ ዘለዉ ፊደላት ዝጎደሉ ባዕልኹም ትምልእዎም ኣብዚኣ ከዓ ሰ ተጀሚራትልኩም ኣላ ብምሉኦም እቶም ዝተረፉ ካልኦት ፊደላት ባዕልኹም ትምልእዎም ኣብዛ መወዳእታ ሰ ኣብ ድሕሪኣ እውን ዘይተመልኣ ፊደላት ኣለኹም ባዕልኹም ትምልእወን ድሪሳ እንደገና ኣብዚኣ ዘይተመልኣ ፊደላት ባዕልኹም መሊኹም ሶ ስለዚ ስጋብ ዝመፅእ ዘሎ ንራኸብ በዚአን እንዳተላመድኩም ትቕኒ እዚኦም ብምልኦም ተላሚድኩሞም ክትመፁ ኣለኩም ማለት እዩ ንፉዓት ስጋብ ሽዑ ሰሰናይ ንዓኹም ቻው ቻው ሰላም ቅነ